ካብታ ንእሽተን ደሴት ካሪብያን ባርባዶስ ክሳብ ዓበይቲ መድረኻት ዓለም ከም ፎኒክስ ተላዒላ ብመሰናክላት ዘይተናወጸት፣ ንድሌታ ደው ዘይትብል። እዚ ዛንታ ናይ ሓንቲ ደራፊት ጥራይ ኣይኮነን። እዚ ዛንታ ናይ ሓንቲ ተዋጋኢት ራእይ ዘለዋ ቢልየነር ነጋዲት እዩ። እዚ ኣነቓቓሒ ጉዕዞ ሪሃና እዩ። እንኳዕ ናብ ፌምላይን ብደሓን መጻኹም። ኣብ ታሪኽ ናይቶም ኣዝዮም መሳጥቲ ዝኾኑ ሰባት ዓለም ብዕምቆት ንጥሕል። ንሎሚ ድማ ቅያዊ ህይወት ናይታ ንዓወት ዳግማይ ዝገለጸት ንግስቲ ሙዚቃ ሪሃና ፌንቲ ሒዝናልኩም መጺና ኣለና። ሮቢን ሪሃና ፌንቲ ብ20 ለካቲት 1988 ኣብ ባርባዶስ ተወሊዳ። ናይ ንእስነት ህይወታ ጽባቐ ዝመልኦ ኣይነበረን። ኣብ ትሑት መነባብሮ እያ ዓብያ። ካብ ሰለስተ ቆልዑ ድማ በኹሪ ነበረት። ኣብ ሽግር ዝመልኦ ናይ ስድራ ቤት ህይወትን ፋይናንሳዊ ቃልስን ሪሃና ሕልሚ ዝዓበየ ህይወት ዝረሓቐ ይመስል። እዚ ከምኡ እንከሎ ግን ክልተ ሓያላት መሳርሕታት ነይርዋ፣ ንኽትኣምኖ ዘጸግም ድምጽን ደው ዘይብል ድፍኢትን። ኣቦኣ ሮናልድ ፌንቲ ምስ ወልፊ ኣልኮላዊ መስተን ካልኦት ወልፍታትን ይቃለስ ነበረ። ኣብ ገዛ ዝነበረ ሃዋህው ድማ መብዛሕትኡ ግዜ ወጥሪ ዝመልኦ እዩ ነይሩ። ሪሃና ብሰንኪ ዕግርግር ዝመልኦ ገዝኣ ኣብ ህጻንነታ ከቢድ ማይግሬንን ስምዒታዊ ጭንቀትን ኣጋጢምዋ። ኣብ መንጎ እቲ ህውከት እውን ከይተረፈ ግን ሪሃና መህደሚኣ ረኺባቶ። ሙዚቃ ብሬጌ፣ ካሊፕሶን ኣሜሪካዊ ፓፕን ተጸልያ። ቃንዛኣ ንምቕናስ ደሪፋ። ጓል 15 ዓመት ጥራይ ከላ ምስ መማህርታ ዝኾና ክልተ ኣዋልድ ሙዚቃዊት ጉጅለ ኣቑማ። ኣብ ባርባዶስ ዕረፍቲ ዝወስድ ዝነበረ ኣሜሪካዊ ፕሮዲሰር ኢቫን ሮጀርስ ክትደርፍ ምስ ሰምዓ ህይወታ ተቐይሩ። እታ ሓንቲ ምርኢት ንኹሉ ቀይራቶ። ሪሃና ምስ ሮጀርስ ናብ ከተማ ኒውዮርክ በሪራ ዲሞ ቴፕ ንምቕራጽ ተበጊሳ። ገና መንእሰይ እያ ነይራ። ሓፋር፣ ስግኣት ዝመልኣ ግን ከኣ ሓዊ ዝመልአት። ዲሞኣ ኣብ ኢድ ጄዚ ናይ ሽዑ ፕሬዚደንት ዲፍ ጃም ሪከርድስ ዓለበ። ጄዚ ብኣካል ኦዲሽን ድሕሪ ምግባሩ ኣዝዩ ስለ ዝተመሰጠ ውዕሊ ክሳብ ትፍርም ካብቲ ህንጻ ክትወጽእ ከም ዝኣበያ ፍሉጥ እዩ። በዚኣ ድማ ኣብ 2005 ሓንቲ ርክብ ዘይብላ ጓል ባርባዶስ ናብ መድረኽ ዓለም ኣተወት። ናይ መጀመርታ ንጽል ደርፋ ፖን ደ ሪፕለይ ዓለም ለኻዊ ደርፊ ኮይና ጓል 17 ዓመት ጥራይ እያ ነይራ። ዓለም እውን ኣቃልቦ ሂባታ። ሪሃና ግን ኣብኡ ደው ኣይበለትን። ኣብ ውሽጢ 3 ዓመት ሰለስተ ኣልበማት ኣውፂኣ። Music of the Sun፣ A Girl Like Me፣ Good Girl Gone Bad። ንኹሉ ዝቐየረት ድማ Good Girl Gone Bad እያ ነይራ። ምስ ከም Umbrella፣ Shut Up፣ Drive፣ Don't Stop the Music ሪሃና ድሕሪ ደጊም ንቕድሚት ስጉም ስነ ጥበባዊት ኣይነበረትን። ዓለም ለኻዊ ተርእዮ እያ ነይራ። ብድሕሪ መጋረጃ ግን ገለ ካብቲ ኣዝዩ ከቢድ ዓመታት ህይወታ ኣጋጢምዋ። ኣብ 2009 ሪሃና ብናይ ሽዑ ኣፍቃሪኣ ክሪስ ብራውን ግዳይ ኣረሜናዊ መጥቃዕቲ ምስ ኮነት ዓለም ሰንቢዳ። መሪር እዩ ነይሩ። ሪሃና ግን ንዓለም ሓቀኛ ትርጉም ሓይሊ ኣርኣያታ። ኣንጻር ሰብኣዊ ግህሰት ብድምፂ ተዛሪባ፣ ንመሰላት ደቂ ኣንስትዮ ትጣበቕ፣ ነቲ ዘጋጠማ ስንባደ ድማ ናብ ስልጣን ቀይራቶ። ቀጺላ ዝነበረት ኣልበማ Rated R ጥረ ዝጸልመተትን ብዕምቀት ውልቃዊትን እያ ነይራ። ብቃንዛ ድማ ድምፃ ረኸበት። ካብ 2009 ክሳብ 2016 ሪሃና ሂት ድሕሪ ሂት ኣውፂኣ። ንኣብነት Loud፣ Talk the Talk፣ Unapologetic፣ ኣንታይ ደርፍታት ከም Only Girl፣ We Found Love፣ Diamonds፣ Work፣ Love on the Brain። ነፍሲ ወከፍ ደርፊ ሙዚቃ ጥራይ ኣይነበረን፣ መዝሙር እዩ ነይሩ። ሪሃና ካብ ሙዚቃ ሓደ ስጉምቲ ንድሕሪ ተመሊሳ ኢምፓየር ትሃንጽ ነይራ። ኣብ 2017 ኣብ ትሕቲ LVMH ፌንቲ ቢዩቲ ኣበጊሳቶ። ቅጽበታዊ ዓወት ድማ ረኺባ። ፌንቲ ቢዩቲ ኣብተን ቀዳሞት 40 መዓልትታት 100 ሚልዮን ዶላር ኣታዊ ረኺቡ። ኣብ 2021 ሪሃና ብወግዒ ቢልዮነር ምዃና ተኣዊጁ። ጽሩይ ሃብታ ልዕሊ 1.7 ቢልዮን ዶላር ኮይኑ፣ ሪሃና ሱራ ኣይረስዐትን። ብመንገዲ ክላራ ሊዮኔር ፋውንዴሽን ኣቢላ ዓለምለኻዊ ትምህርቲ፣ ረድኤት ሓደጋ፣ ምላሽ ኮቪድ-19፣ ክንክን ጥዕና ኣብ ሃገራት ካሪብያን ሓገዝ ትገብር ነበረት። ኣብ 2017 ድማ ብሉጽ ሰብኣዊ ሞያዊት ዩኒቨርሲቲ ሃርቫርድ ተባሂላ ተሸሊማ። ኣብ 2022 ድማ ሃገራዊት ጅግና ባርባዶስ ኮይና ዝለዓለ ክብሪ እታ ሃገር ተቐቢላ። ድሕሪ ደጊም ሪሃና ጥራይ ኣይነበረትን። ንሳ The Right Excellent ሮቢን ሪሃና ፌንቲ እያ ነይራ። ኣብ 2022 ሪሃና ሓድሽ ምዕራፍ ሓቒፋ። ኣደነት። ምስ መጻምድታ ኣሳብ ኣብ 2023 ታሪኻዊ ምርኢት ፍርቂ ግዜ ሱፐር ቦል ብምርኣይ ኣብ መድረኽ ንኻልኣይ ግዜኣ ጥንሳ ኣቃሊዓ። ኣብ ዕረፍቲ ሱፐር ቦል ኣርእስቲ ዝኾነት ፈላመይቲ ነፍሰ ጹር ብቕዲ ድማ ብቐይሕ ብዘይ ፍርሒ ኣብ ልዕሊ ሜዳ ልዕል ኢላ እያ ገይራቶ። ምርኢት ጥራይ ኣይነበረን፣ መግለጺ እዩ ነይሩ። ገለ ካብቶም ማእለያ ዘይብሎም ሽልማታት ሪሃና ኣብ ሙዚቃ ትሽዓተ ሽልማት ግራሚ፣ 13 ሽልማት ሙዚቃ ኣሜሪካ፣ 12 ሽልማት ሙዚቃ ቢልቦርድ፣ ሽልማት MTV ቪድዮ ቫንጋርድ 2016፣ ሽልማት ፕሬዚደንት NAACP ኣብ 2020። ኣብ ቢዝነስን ፊላንትሮፒን ፎርብስ ኣብ ኣሜሪካ ዝሃብተማ ባዕለን ዝሰርሓ ደቂ ኣንስትዮ፣ ናይዚ ዓመት ሰብኣዊ ሓገዝ ሃርቫርድ፣ ባህላዊ ኣፍልጦ፣ ሽልማት ፋሽን ምልክት፣ ሃገራዊ ጀግና ባርባዶስ፣ ክብረ ወሰናት ሰቢራ፣ ንመዐቀኒታት ጽባቐ ቀየረት፣ ንጸለምቲ ደቂ ኣንስትዮ ኣብ ቦርድሩም፣ ኣብ ፋሽንን ኣብ ሙዚቃን ቦታ ፈጢራ። ዛንታ ሪሃና ብዛዕባ ዝና ወይ ዕድል ጥራይ ኣይኮነን፣ ብዛዕባ ትብዓት እዩ። ንቕድሚት ምስጓም እዩ። ቃንዛ ናብ ስነ ጥበብ ምቕያር እዩ። ካብ ሓንቲ ኣብ ባርባዶስ እትነብር ንእሽተን ከተማ ጓል ክሳብ ቢልዮነር ሞግል፣ ዓለማዊ ምልክትን ሰብኣዊነትን ዘለዋን ሪሃና ከምዚ ኢላ ምሂራትና። ካበይ ብዘየገድስ ክትለዓል ትኽእል ኢኻ። ኢንዱስትሪታት ብሓቅነት ክትመርሕ ትኽእል ኢኻ። ጨካን፣ ሕያዋይ፣ ስታይሊስት፣ በሊሕ ክትከውን ትኽእል ኢኻ። ንክትደምቕ ፍቓድ ኣየድልየካን እዩ። ካብ ንፋስ ውቅያኖስ ካሪብያን ናብ መብራህቲ መድረኽ ዓለም መጺኣ። ሎሚ እውን ትለዓል። እዚ ዛንታ ናይ ሓንቲ ነቲ ጸወታ ዝቐየረት ንግስቲ እዩ። እዚ ዛንታ ሪሃና እዩ። በዚ ንምእማኑ ዘጸግም ዛንታ ተነቓቒሕኩም ተኾንኩም፣ ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡ እውን ሰብስክራይብ ብምግባር ቤተሰብ ይኹኑ።